ሰላም፣ ሽመይ ሞና ዮሴፍ ይበሃል። ኣብ ኢስት ኣፍሪቃ ሓፈሻዊ ሕክምና ከዓ ይሰርሕ። ሎማዓንቲ እምበኣር ብዛዕባ እንታይነት ዝብል ኣርእስቲ ሒዘልኩም መፅየ ኣለኹ። እንታይነት ወይ ከዓ ፐርሶናሊቲ ንብሎ ከዓኒ ብዛዕባ ናይ ሰብ ኣተሓሳስባ ወይ ስምዒታት ወይ መግለፂ ናይ ሰብ ማለት እዩ። ሓደ ሰብ ንብሎ ሲ፣ ንኣብነት እዚ ክስቶ በሃል ሽሙ ንፅውዕ፣ ጠባዩ ንገልፅ ማለት እዩ። ሕጂ ፐርሶናሊቲ ወይ ከዓ እንታይነት ማለት ከዓኒ ብዛዕባ ሓደ ሰብ እንታይ ባህርያቱ ወይ ከዓ እንታይ እንታይ ኣተሓሳስባ ኣለዎ መግለፂ ማለት እዩ። ኣብዚኣ ንሪኣ ዘለና ስእሊ ከምዚ ፓዝል ወይ ከዓ እዚ ፓዝል ንብሎ እዚ ሕጂ ብዛዕባ ምንታይ ይገልፅ ኣሎ? እንታይ ፐርሶናሊቲ ክፋል ናይ ሓንጎል እዩ ማለት እዩ። ፐርሶናሊቲስ ጠባይ ጥራይ ዘይኮነሲ እንኮላይ ከዓ ኣተሓሳስባ እዩ ማለት እዩ። ኦኬ። ፐርሶናሊቲ ወይ ከዓ ፐርሶና ዝበሃል ብላቲን ቃል ካብ ላቲን ዝወፀ ኮይኑ እንታይ ማለት እዩ? ማስኪንግ ማለት እዩ። ወይ ከዓ ኣብ ቲያትር ወይ ከዓ እዞም ናይ ቀደም ግዜ ሰባት ክዋስኡ ከለዉ ከምዚ ማስኬራ ይገብሩ ነይሮም። ሕጂ እቲ ማስኬራ ንሱ እዩ እቲ ፐርሶና ዝበሃል ማለት እዩ። እንታይ ዓይነት ማስኬራ ኢኻ ትገብር ንሓደ ባህርያት ወይ ንሓደ ገፀ ባህርያት ክትላበሶ ከለኻ ማለት እዩ። ሕጂ ከምዛ ንሪኣ ዘለና ስእሊ እዚኣ ሓንቲ ፅውግ ክትከውን ከላ፣ እቲ ሓንቲ ከዓኒ ስማይሊ ወይ ከዓ ሃፒ ፌስ ኣላ ማለት እዩ ኣብዛ ማስክ። ሕጂ ተመሊስና ምስ ንሪኦ ከዓኒ ብዛዕባ እንታይነት ኣብ ሕብረተሰብና፣ ሕጂ ኣብ ሕብረተሰብና መፂና፣ ሕብረተሰብና በብዓይነቱ ይግለፅ ማለት እዩ። ከምዚ ንሪኦ ዘለና መንእሰይ ኣሎ፣ ዓቢ ኣሎ፣ ቆልዓ ኣሎ፣ ከምኡ እውን ኣብ ከምዚ ኣብዞም ሰለስተ ወይ ቆልዓ፣ ማእከላይ፣ ዓቢ ተባሂሎም ዝፈላለዩ ዓይነት ደረጃ ናይ ዕድመ ዘሎ ኮይኑ፣ ኣብ ስደት ከዓኒ እንታይ ዓይነት እንታይነት ኣለዎ? ሕጂ ኣብ ስደት ምስ መጻና፣ ሕብረተሰብና እቲ ናቱ እንታይነት ክጠፍኦ ንርኢ ኢና። እዚ ኸዓ ካብ ምንታይ ዝመጸ እዩ? ካብቲ ዝረኸቦ ነገር ወይ ከዓ እቲ ዘጋጥሞ ነገር ናይ ፍርሒ እውን ክኸውን እዩ። ሕጂ እቲ ፐርሶናሊቲ ወይ ከዓ ፐርሶና ንብሎ ቀንዲ ንዓኻ ዝገልጸካ፣ እንታይነትካ ዝገልጸካ ኣተዓባብያኻ፣ ከባብያዊ ለውጢ፣ ከምኡ እውን ኣተሓሳስባኻ ማለት እዩ፣ ወይ ከዓ ደስታታትካ ማለት እዩ፣ ወይ ከዓ ስምዒታትካ ክንብል ንኽእል ኢና። ሕጂ ኣብ ስደት ምስ መጻኻ ግን ምስ ካልእ ሕብረተሰብ ወይ ከዓ ምስ ካልእ ባህሊ ስለ ትዛመድ ዘለኻ፣ ሓደ ምጽእ ምስ በልካ ፍርሒ እውን ከጋጥመካ ይኽእል እዩ። ምኽንያቱ ዘይትፈልጦ ዓዲ እዩ፣ ዘይትፈልጦ ሕብረተሰብ እዩ፣ ካልእ ባህሊ ዘለዎ እዩ። ከምኡ እውን ትሰምዖ ነገራት እውን ኣለካ። ሕጂ እንታይ እዩ፣ ነቲ ናትካ ነብስኻ፣ ንዓኻ ነቲ ንስኻ ዝነበርካዮ እንታይነት ከይትላበሶ ዘሸግሩኻ ቀንዲ ባእታታት እዮም ማለት እዩ። ኦኬ። ኣብዛ ስእሊ ከዓ ምልስ ክንብል፣ እንታይነት ሓሳብ ኣሎ፣ ስምዒት ኣሎ፣ እቲ ትገብሮ ባህርያት እውን ኣሎ። ከምዚ ንሪኦ ዘለና ሓሳባትና፣ ብዙሕ ሓሳባት ክመፀና ይኽእል እዩ። ስምዒታት እውን በብዝተፈላለዩ ስምዒታት ክመፁና ይኽእሉ እዮም። ንገብሮ ወይ ነዘውትሮ ባህርያት ከዓኒ እቲ ምስቲ ግዜ ወይ ምስቲ ንሪኦ ዘለና ነገራት ከጋጥም ይኽእል እዩ። ሕጂ ሓደ ካብቶም ናይ ዓለምና ሳይንቲስት እንታይ ኢሉ፣ እንታይነትሲ ብምንታይ ጌርካ ክትፈልጦ ትኽእል ወይ ብምንታይ ጌርካ ንሰብ እንታይ ዓይነት ባህሪ ኣለዎ ወይ እንታይ ዓይነት ልምዲ ኣለዎ ክትፈልጥ ትኽእል። ሚዛናዊ ንምዃን ዘተግበሮ እንታይ ዝበሃል ኣለዎ፣ ፈተነታት ኣለዎ ማለት እዩ። ሓደ ካብኡ ንምሕታት ወይ ከዓ ንምርዳእ ማለት እዩ። Myers Briggs personality test ዝበሃል ኣሎ ማለት እዩ፣ መርመራታት ማለት እዩ። ሕጂ እንታይ እዩ እሱ? ከምዚ ንሪኦ ዘለና ጠባያት ወይ ከዓ ጠባያት እንታይ ንገብር ማለት ጠባይ፣ እንታይ ዓይነት ጠባይ ኣለና? ሰንሲንግ ንብሎ ዘለና ከዓኒ እንታይ ዓይነት ስምዒታት፣ ፊዚካል ስምዒታት ይህልወና? ሰንሲንግ እንታይ ዓይነት ስምዒታት ናይ ኣእምሮ ህልወና? እንታይ ዓይነት ሳይኮሎጂካል ወይ ከዓ እንታይ ዓይነት ሓሳባት ይመፁና? ፐርሰቪሪንግ እንታይ ዓይነት ተፃዋርነት ይህልወና? ከምኡ እውን እንታይ ዓይነት ነቲ ፊሊንግስ ወይ ከዓ ስምዒታት ንብሎ እንታይ ዓይነት ራሽናል ዲና፣ ማለት ንቕበሎ ዲና፣ ሕርቃን ተመፂና ወይ ክንቋፃፀሮ ንኽእል ዲና፣ ኢሞሽናል ከዓ ዝሕግዘና ከዓ ኩሉ ማለት እዩ። ኣብ ገዛ ዲና ኮፍ ንብል ወይ ኣብ ደገ ምውፃእ ኢና ንፈቱ፣ ምስ ሰባት ምሕዋስ እውን ንፈቱ ኢና። እዚ ኩሉ ንምፍላጥ ዝገበሮ መርመራ ሕጂ እንታይ እዩ? ክትምርመር ከለኻ ምስቲ ባህርያት ሕጂ እከለ ኣብ ገዛ ምውዓል ይፈቱ፣ ምውፃእ እኳ እዩ ዘይፈቱ ዝብል ሰብ ኣሎ። ሕጂ ብናቱ ባህርያት ማለት እዩ። ኣነስ ደገ ምውፃእሲ ኣይፈቱን እየ፣ ኣብ ገዛ ኮይንካ ግን ኩሉ ዝስራሕ ናይ ገዛ ክዓሞ ክእል እየ፣ ወይ እውን ዝኾነ ነገር ኣብ ገዛ ኮይንካ መፅሓፍ ምንባብ፣ ቲቪ ምርኣይ ከዘውትር ክእል እየ ዝብል ሰብ ኣሎ። ሕጂ ናይ ደገ ዘሎ ነገራት ማለት እዩ ንዕኡ ዘይምልከቶ ማለት እዩ። ሕጂ ከምኡ ዓይነት ባህርያት ወይ ከዓ ጠባያት ኣለዉ። ኣብኡ ኣብቲ ገዛ ወይ ከዓ ኣብቲ ውሽጢ ናቱ ኣብ ገዛ ኮይኑ ዝገብሮ ኣክቲቪቲ ድዩ ኣብ ገዛ ኮይኑ ዝገብሮ ዕማማት ንዕኡ ሰልፍ ሪላያንስ ወይ ከዓ ሰልፍ ኮንፊደንስ ይፈጥረሉ ማለት እዩ። ንዕኡ ይሕግዞ ማለት እዩ። ሕጂ እቲ ኤክስትሮቨርት ንብሎ፣ ኣሮቨርት ንብሎ ወይ ከዓ ኤክስትሮቨርት ንብሎ ከዓኒ እቲ ሰብ ሕውስ እዩ። ዕዳጋ ምኻድ፣ ኣብ ገዛናስ ብዙሓት ኣሕዋት ኮይና እቲ ንዕዳጋ ክኸይድ ዝደሊ ወይ እውን ናይ ደገ ደገ ስራሓት ዝፈቱ ወይ ከዓ ኣብ ደገ ምስ ሰባት ምትሕውዋስ ዝፈቱ፣ ገዛ ከዓ ብዙሕ ኣብ ገዛ ክውዕል ከሎ ዓቕሉ ዝፀቦ እንድሕር ኮይኑ ከዓ እዚ ከዓ ኣሮቨርት ወይ ከዓ ኤክስትሮቨርት ንብሎ ማለት እዩ። ሕጂ ካብኡ ማለት ሕጂ ካብኡ ተመርኪስና ከዓኒ እንታይ ዓይነት ምስኡ ዝኸይድ ሓደ ሰብ ክሕያዋይ ድዩ ይግደስ ድዩ ሰብ ወይ እውን ሱቕ ምባል እዩ ዝመርፅ። ሕጂ እዚታት ማለት እዩ እቲ እንታይነት ናይቲ ሰብሲ ክትገልፆ ከለኻስ በዚ ዓይነት ነገራት ትሪኦ ኣለኻ ማለት እዩ። በዚ ዓይነት ረቋሒታት ትሪኦ ኣለኻ ማለት እዩ። ሕጂ ንነብስና ተመሊስና ብዛዕባ እንታይነትና ክንርኢ ከለና ከዓኒ መጀመርታ ሓደ ንስምዒታትና ምንባብ የድልየና። ካልኣይ እንታይ ዓይነት ባህሪ ኣለኒ ክልወጥ እዩ ዘለዎ ዋላስ ከስርሓኒ ይኽእል እዩ ወይ ምስኡ ክነብር ይኽእል እየ ኢልና ከዓኒ ክንፈልጦ ከዓ ይሕግዘና ማለት እዩ። ናይ እንታይነትካ ምልላይ ማለት እዩ። እቲ ትገብሮ ዘለኻ ጠባያት ወይ ከዓ ኣካይዳ ይሕግዘካ ድዩ ኣብ ህይወትካ? ሕጂ እዚ እዩ ማለት እዩ። ሕጂ ፐርሶናሊቲ ዲስኦርደር ወይ ከዓ እንታይነት ሕልኽላኽ ናይ እንታይነት ከጋጥመና ከሎ ግን እንታይ ማለት እዩ? እዚ ቁሩብትለይ ብሰንኪ ምጭናቕ፣ ብሰንኪ ፅቕጠት ምህላው ዘጋጥመና ዓይነት ኣብ ሓንጎልና ምምዝባላት እዩ ማለት እዩ። እዚ ምዝባላት እዚ ከመይ ጌርና ከዓ ነዕርዮ ከዓ ወይ ከዓ ናብኡ ከይበፃሕና ከለና ከመይ ጌርና ከመይ መንገዲ እዩ ዝሓሸ ንዓና ክሕግዘና ዝኽእል? እስከ እዚኣ ስእሊ እሞ ንወከሳ። ኣብዚ ሕጂ ፐርሶናሊቲ ዲቨሎፕመንት ኢልና ኣለና። እንታይነት ከመይ ጌርካ ተማዕብሎ ናትካ? ምክንያቱ ሓደ ኢልና ኣብ ስደት ምስ መፃና ፍርሒ ኣለና፣ ደይ ነብስና ንመስል። ብሰንኪ እቲ ዘጋጥመና ብርቱዕ ጭንቀት ወይ ራዕዲ ይሓድረና። ብዙሕ ዓይነት ምዝንባል ናይ ኣእምሮ የሕድረና ክእል እዩ። ሕጂ ከመይ ጌርና ግን ነቲ ዘለና ፅቡቕ ፐርሶናሊቲ ነዕብዮ ኸዓ። ንርአ እስከ። ሓደ ኤነርጂ ምህላው። ሕጂ እንታይ እዩ ኣብቲ ንፅቡቕ እዩ እዚ ባህርያት እዚ ፅቡቕ ኢልካ ትጓዓዘሉ ነገር ኩሉ ግዜ እንታይ ክህልወካ ኣለዎ? ኩሉ ግዜ ትቡዕ ክትከውን ኣለካ። ተባዕ ምሽ ኣሎ፣ ተባዕ ማለተይ ሲ ኩሉ ግዜ ፃዕራም፣ ከምዚ ሓይሊ ዝስማዓካ ክትከውን ኣለካ። ኤነርጂ ሕጂ ነቲ ናትካ ዘለካ ኩሉ ማግኔት ክሳይሲ ክትገብሮ ኣለካ ማለት እዩ። ከተዕብዮ ክትክእል ኣለካ ነቲ ሓይልኻ። ሓይልኻ ማለተይ ብርታዐ፣ ሓይሊ፣ ኤነርጂስ ኣብኡ እዩ ዝምርኮስ ማለት እዩ። ነይነይ ከ ቫልዩ ትህብ? ሕጂ ቫልዩ ክንብል ከለና እንታይ እዩ? ንስኻ ዘዕብየካ ዓይነት ኣጠማምታ ወይ ቫልዩ ኣለካ ኣብ ሂወትካ ማለት እዩ። ሕጂ እንታይነትካ ከዓኒ ብዚ መጠን እዚ ክሕግዘካ ክእል። ነይኒኻ ቫልዩ ትህቦ? ቫልዩ ማለት እንታይ ዓይነት ነገራት ኢኻ ተስተብህል ኣብቲ ናትካ ኣተዓባብያኻ ተመርኪዝካ ተመሊስካ ከዓ ነብስኻ ትሪእያ ማለት እዩ። እዚ ከዓኒ ደሌማ ወይ ከዓ ድሉሽን ኣይፈጥረልካን እዩ ማለት እዩ። ድሕሪ ናትካ ቫልዩ ፈሊጥካ እንታይ ክገብር ኣለኒ ምስ በልካ ከዓኒ ንዑ ይሕግዘካ ማለት እዩ። ዳይሬክሽን፣ ሕጂ ዳይሬክሽን ከዓኒ በየን መንገዲ፣ ናበይ መንገዲ እየ ዝኸይድ ዘለኹ፣ ብምንታይ መንገዲ እየ፣ ኣበይ እየ ክበፅሕ ኢልካ ከዓ ነብስኻ ምሕታት ከዓኒ ሓደ ካብኡ እዩ ማለት እዩ። ስትሬንግስ ኢልና ሓይሊ ማለት ዝኾነ ዝመፀካ፣ ንኣብነት ሕጂ ሓሳብ ማዕበል እዩ፣ ልክዕ ከም ውሕጅ እዩ። እቲ ውሕጅ ክመፀካ ከሎ ወይ እቲ ማዕበል ክመፀካ ከሎ ከዓ መእለይ ክትገብረሉ ኣለካ። ተዘየሎ ሒዝካ እውን ክኸይድ ይኽእል እዩ። ሶ እንታይ የድልየካ? ሓይሊ ወይ ብርታዐ የድልየካ ማለት እዩ። ኮንሽስነስ፣ ሕጂ ኮንሽስነስ ብትግርኛ ክትርጎም ከላ ርድኢትካ በፍልጦ፣ ዝኾነ ነገር ሲ በፍልጦ ክትገብሮ ኣለካ። ሕጂ ኣነ ሕያወይቲ ድየ? በፍልጦ። ለጋስ ድየ? በፍልጦ። ቁጥዕ ቁጥዕ ብል ድየ? በፍልጦ። ሕጂ ሕርቃንካ ወላ በፍልጦ ክኸውን ኣለዎ። ትሓርቕ ከለኻ ኣብ ዘድልየካ ሰዓት ሽዕኡ ነቲ ናትካ ኣተሓሳስባኻ ወይ ነቲ ሙድስ ንብሎ ወይ ከዓ ነቲ ናትና ኣጋናዝባታት ንብሎ ከዓኒ ይሕግዘና እዩ። ኮንሽስ ምስ ዝኾን ምሽ ኣሎ ኣፍልጦ ምስ ዝህልወና ንገብሮ ዘለና ነገር ማለት እዩ። ሕጂ እሱ ይሕግዘና ማለት እዩ። ደፕስ ከዓ ክሳብ ክንደይ ዕምቀት ኣለዎ? ካበይ ናበይ መፅእ? ኣነስ ከምዚ ነይረ፣ ሕጂ ኸ ኣበይ መፅእ? እቲ ዘጋጠመኒ ኸ ኣዕብዩኒ ዶ ኣሎ ወላስ ጎዲኡኒ? ወይ ከዓ እንታይ ትገበርኩ ሕሸኒ ኣብቲ ዝሓሸ ደረጃ ክበፅሕ ኢልና ከዓ ምስ ንግንዘብ ከዓኒ ንዓቢ ማለት እዩ። ሕጂ ንምዕባይ ዝሕግዛና እዚአን ኤነርጂ ዝበልናየን። ኤነርጂ ማለት እንታይ እዩ? ኤነርጂ ኩሉ ግዜ ኩሉ ከም ንፈልጦ ኤነርጂ ፀሓይ ሕጂ ኤነርጂ እያ ትበና፣ ሙቐት ትበና ማለት እዩ። ሕጂ ብርቱዕ ሙቐት ወይ ከዓ ነቲ ናትና ዘለና ንገብሮ ዘለና ኣብ ናይ ባህርያዊ ወይ ከዓ እንታይነት መግለፂናስ ከመይ ጌርና ክዓቢ ኣለዎ ምስ ንብል ኩሉ ግዜ ኤነርጂ ከድልየና ኣሎ። ምክንያቱ ክንሕለል የብልና። ድሕሪ ተሓሊልና ሎሚ እቲ ጠባያትና ሎሚ ካልእ ኢና፣ ፅባሕ ካልእ ክኸውን። ሽዑ እንድሕር ዘይፅዒርናሉ፣ እንድሕር ሙቐት ዘይሂብናዮ ከዓኒ እንዳጎደለ ይመፅእ ማለት እዩ። ሕጂ እተን ንሪአን ዘለና ማለት እዩ በዚ ጌርና ንዓቢ። ፐርሶናሊቲ ማለት ወይ ከዓ እንታይነት ማለት ስምዒታት፣ ጠባያት ካብ ሓደ ሰብ ናብ ሓደ ሰብ እንታይ ይፈልዮ እንድሕር ኢልና፣ ሓደ ሰብ ካብ ሓደ ሰብ፣ ሓደ ኩስቶ ወዲ መን ንብል ምሽ? ኩስቶ ወዲ ኩስቶ፣ ኩስቶ ወዲ ኩስቶ፣ ኩስቶ ኸ እንታይ ጠባይ ኣለዎ ምስ ትብል ከዓኒ ከምዚ ዓይነት ጠባይ ኣለዎ ወይ ከዓ ከምዚ ዓይነት ባህርያት ኣለዎ ንብል እከለ እከለ ማለት እዩ። ሕጂ እሲ ብዛዕባ ከምኡ ክንብል ከለና እንታይነቱ ንገልፆ ኣለና ንብል ኣለና ማለት እዩ። ሕጂ እቲ እንታይነት እንታይ ስለ ዝኾነ እዩ? ሓደ ክዓቢ ከሎ ሕጂ ኣተዓባብያ፣ ካልኣይ እቲ ከባቢያዊ ዝረኽቦ ዘሎ ነገራት ነቲ ናቱ እንታይነት ክጸሉ ይኽእል እዩ። ከምኡ እውን እቲ ኣብ ስድራ ቤቱ ዝነበረ ዝመሓላለፍ ባህርያት እውን ኣሎ። ከምኡ እውን እቲ ዝረኸቦ ኣብ ህይወቱ ለውጥታት እውን ንዑ ይሕግዞ እዩ ማለት እዩ። ሕጂ እዚ ዓይነት እንታይነት የልብሶ ማለት እዩ። ሕጂ እዚ እንታይነት ክንብል ከለና ኣብ ስደት ምጽእ ምስ በልካ፣ ንኣብነት ኣብ ዩጋንዳ ምጽእ ምስ በልና ዝወሃበና ኢንፎርሜሽን ኣሎ። ማለትሲ ኣብዚ መጺኻ ከምዚ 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 ከጋጥመካ እዩ፣ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ ምስ ተባሃልካ፣ ደይንቡር ፍርሒ እውን ከተምጽእ ትኽእል ኢኻ። ሕጂ እንታይ የምጸልካ እዚ? ራዕዲ የምጸልካ። ሕጂ እቲ ዘይንቡር ፍርሒ ዘምጸልካ ከዓኒ እቲ ናትካ እንታይነት እውን ከረስዓካ ይኽእል እዩ፣ ወይ ከዓ ክጸቕጦ እውን ይኽእል እዩ፣ ጸቕጢ እውን ክገብረሉ ይኽእል እዩ። ሕጂ ካብዚ ከምዚ ዝበልናዮ ማለት እዩ፣ እዚ ዓይነት ጸቕጢ እዚ ነቲ ናህና እንታይነት ክጸልዎ ይኽእል ማለት እዩ። ካብኡ እውን ሓሊፉ እውን ናብ ካልእ ዘየድሊ ናይ ኣእምሮ ሕማማት ከምጸልና እውን ይኽእል። ሕጂ እዚታት ስለ ዝኾነ ኩሉ ግዜ ከመይ ጌርና ኢና ነቲ ናትና እንታይነት ንሕልዎ ምስ ኢልና፣ ንሕና መጀመርታ ነታ ነብስና ንፈልጣ። ሕረ እዚ ነብስና ምስ ኣነ ክስቶ ክስቶ ዝተባሃልኩ ከምዚ እየ፣ ከምዚ እየ፣ ከምዚ እየ ንብል ማለት እዩ። ከመይ ገይረ ኸ ኣነ ኮፕ ገብር ከዓ ንብል ከዓ። ሕጂ ነቲ ባህርያትናን ነቲ ዝጸልወና ዘሎ ከባቢያዊ ለውጢ እውን ክንጻወሮ ወይ ከዓ ክንነብሮ፣ ህይወትና ክንቅይረሉ እውን ንኽእል ኢና ማለት እዩ። ሕጂ እንታይ መቐይሮ ናይ ህይወት ጠባይካ ወይ ከዓ ናትካ እንታይነት ክንቕይር ዕድል ኣይትህቦን ኢኻ ዘለኻ ማለት እዩ። ሕጂ ንስኻ ከም ንስኻ ኮይንካ ኢኻ ትኸይድ ዘለኻ ማለት እዩ። ነቲ ጽቡቕ ዝበልካዮ ግን ኩሉ ግዜ ነቲ ናትካ ዝነበረ፣ ነቲ ንዓኻ ክዕብየኒ ይኽእል ኢልካ ዝወሰድካዮ ነገር ግን ክሕግዘካ እውን ይኽእል እዩ። እቲ ጽልዋታት ክዕብየካ እውን ይኽእል እዩ። ክዕብየኒ ዝበልካዮ ሕጂ ንኣብነት ተባላሓቲ ምዃንሲ ወይ እውን ፍልጠት ክድልብ ምድላይ ሓደ ካብቶም ንእንታይነትና ዝሕግዙ ባህርያት እዮም ማለት እዩ። ምብልሓት ክንብሎ ከለናስ ክሪኤቲቭ ክንብል ንኽእል ኢና ብእንግሊሽ። ክሪኤቲቭ ማለት ሓደ ነቲ ክሪኤቲቭ ብምዃንካ ነቲ ቼንጅ ወይ ከዓ ነቲ ለውጥታት ኣብ ከባቢኻ ዘሎ ኢዚሊ ክትቅበሎ ትኽእል ኢኻ፣ ኣዳፕት ክትገብሮ ትኽእል ኣሎ። ቅድሚ ሕጂ ፐርፌክሽኒስት ተነይርካ ነቲ ዘለካ ነቲ ከተድምዖ ዝተሓስብ ዘለኻ ካብኡ ዝለዓለ ካልእ ኣምቢሽን እውን ክሓድረካ እውን ይኽእል እዩ። ምኽንያቱ እቲ ናትካ ገና እቲ ዲተርማይን ዘይገበርካዮ ወይ ዘይበጻሕካዮ ነገር እውን ክትበጽሖ ትኽእል ኢኻ። ኢምፔሸንት ወይ ከዓ ዓቕሊ ዘይነበረ ሓደ ሓደ ቲዮሪታት ኣለዉ ኣብ ናይ ስነ ኣእምሮ ፍልስፍና ማለት እዩ። ክንመጽእ ከለና ከመይ ገይሮም እዮም እንታይነት ዝግለጹ ተይልና ዓይነታት ኣለዉ። ሕጂ ዓይነታት ክንብል ከለና ታይፕ A፣ ታይፕ B፣ ታይፕ C፣ ታይፕ D ንብሎም ማለት እዩ። ሕጂ ታይፕ A ፐርፌክሽኒስት፣ ኢምፔሸንት፣ ኮምፐታቲቭ፣ ወርክ ኦብሰስድ፣ ኣቺቭመንትድ፣ ኣግረሲቭ፣ ስትረስድ። ሕጂ እንታይ እዩ? ኤክስትሪም ዝኸደ ማለት እዩ። ታይፕ A ከምዚ ጸቢቑ ዝኸደ እንታይነት ኣሎ። ሕጂ እዚ እኮ ብጣዕሚ እዩ ከምዚ ንብል ምሽ፣ ብጣዕሚ ነእትወላ ኢና ኣብ ባህርያት ናይ ሰባት። እዝስ፣ እዚ ክርስቶስ ብጣዕሚ እኮ ሕማቕ ዘይፈቱ ንብል ምሽ፣ ወይ ከዓ እዚ መን ሽሙሲ ዓቕሊ እኮ የብሉን ንብል፣ ወይ ከዓ ብጣዕሚ እዩ ተወዳዳሪ ንብልካ፣ ወይ ከዓ ብጣዕሚ እዩ ክዕወት ጥራይ ዝደሊ፣ ብጀካ ዓወት ካልእ ነገር ኣይርድኦን እዩ፣ ወይ ከዓ ይጭነቕ እዩ፣ ወይ ከዓ ክስታይ ክኸውን እዩ፣ ብጣዕሚ እዩ ዝቑጣዕ ንብልካ። ሕጂ ሓደ ካብኡ ማለት እዩ። ታይፕ B ንብሎም ዘለና ከዓ ደሓን እዩ መቸም ንብል ንገሊኦም ሰባት ማለት እዩ። ዋ ደሓን እዩ ጠባዩ ክፍትወካ ማለት እዩ። ወላ ዘይሓርቕ ትብል፣ ይተዓጻጸፍ እዩ፣ ብልሓተኛ እዩ፣ ወይ ከዓ ንለውጢ እውን ዝቕበል እዩ ለውጢ ንብል ማለት እዩ። ሕጂ እዚኦም ዓይነት ባህርያት እንታይ እዮም? ክልተ ተፃራሪ ነገራት ክንርኢ ፀኒሕና ማለት እዩ። ሓደ ቁጡዕ፣ እቲ ሓደ ከዓ ዘይቁጡዕ። ሓደ ብጣዕሚ ክዕወት ጥራይ ዝደሊ፣ ሓደ ከዓ ደሓን ቀስ ኢልና ንበፅሖ ዝብል ምሽ ኣሎ። ወይ ከዓ ፈርሕ ማለት እዩ። ተወዳዳሪ ምዃን ሲ ኣይፈቱን እዩ ማለት እዩ። ሕጂ እዚታት ኣሎ ማለት እዩ ኣብ ባህርያት። ታይፕ ሲ ንብሎም ከዓኒ ኣለዉ። ማለት ካብ ክልቲኡ ዘለዎም ማለት ሕጂ እዚ ክንሪኦ ዝፀናሕና ፖዚቲቭ ኔጌቲቭ እዩ ማለት ኣሉታን ኣወንታን ኢና ክንርኢ ፀኒሕና። ሕጂ ናይ ገሊኦም ከዓኒ ክልተ ዝሓዙ ሰባት ከዓ ኣለዉ። ብጣዕሚ ተወዳደርቲ ክኾን ከሎ ማለት ንክወዳደሩ ከዓ ብጣዕሚ ብትሕትና ክወዳደሩ ይኽእሉ እዮም። ኣግረሲቭ ኣይኮኑ ማለት እዩ። ክዕወት ኣለኒ ኢሎም ሲ ነቲ ክበፅሕዎ ዘሎ ብክልተ ነገራት ይርእይዎ ማለት እዩ። ሕጂ ከምኡ ከዓ ኣለዉ። ታይፕ ዲ ንብሎ ከዓኒ ብጣዕሚ ምጭናቕ ዘለዎም፣ ክሽገሩ መዓት፣ ኣብ ሕውሳት ኣይኮኑን። ኣብ ከባቢኦም ዘሎ እውን ኩሉ ነገር እዩ ዝርብሾም፣ ዘጨንቖም፣ ይፈርሑ እዮም። ሕጂ በቃ ሕጂ ካብ ክንፀገ ወይ ከምዚ ክብሉኒ እዮም፣ ክስሕቁኒ እዮም። ንኣብነት ሕጂ እዚኣ ከመይ ንሪኣ? ኣብ ናህና ሕብረተሰብ ኣብ ስደት ክመፅእ ከሎ ናህና ሕብረተሰብ መብዛሕትኡ ግዜ ንሓድሽ ለውጢ እቲ ውሕድ ተዘይኮይኑ ኩሉ ሰብ ንውድድር ወይ ከዓ ከምዚ ክበፅሕ ኣለኒ ወይ እውን ቋንቋ እንግሊሽ ክመሃር ኣለኒ ኢሉ ዝፅዕር የለን። ክስሕቁኒ እዮም፣ ከም ዝተበሉኒ ብምባል እቲ ናቱ ፊር ኦፍ ሪጀክሽን ወይ ከዓ ስታይ መልሹ እንዳተሓቶ ነብሱ እንዳተሓቶ መፅእ ማለት እዩ። ሕጂ ካብዘን ታይፕ ኤ፣ ታይፕ ቢ፣ ታይፕ ሲ፣ ታይፕ ዲ ዝበልናየን ማለት እዩ። ናህና እቲ ማጆሪቲ ክረአ ከሎስ ኣብቲ ታይፕ ዲ እናኾነ ይመፅእ ኣሎ። እንታይ እዩ ኣብቲ ክልቲኡ መሓሲ ክስታይ የብሉ ማለት ኩሉ ግዜ ተወዳዳሪ ኮይንካ እውን ብፅቡቅ ጌርካ ብፅቡቅ ኣንፈት እውን ክትወዳደር ትኽእል ኢኻ። ሕጂ ኣግረሲቭ ቢሄቪየር ክንብሎ ከለና ሓደ ሰብ እንድሕር ክተሃራረም ጀሚሩ ፎር ኖ ሪዝን፣ ዘይተሓወሱ ዲሉዥናል ማለት ዝተሓዋወሱ ዘይኮኑ ሓሳባት ክመፅዎ ከለዉ ወይ ከዓ ዲስትራስ ወይ ዘይምእማን ክመፅኦ ከሎ፣ ሕጂ እዚ ኩሉ ትሪገር ዝገብሮ ዘሎ ከዓኒ እንታይ እዩ? እቶም ዲስኦርደርስ ሕጂ እንታይ ፍላት ኢሞሽንስ ስምዒት ዘይብሉ ሰብ፣ ኣብ ላክ ኦፍ ኢንተረስት ኢን ሪሌሽንሽፕስ፣ ቫዮሌቲንግ ኣዘርስ ባውንድሪስ፣ ሕጂ እዚታት ዝመስሉ ዓይነት ባህርያት ክንርኢ ከለና ንሰባት እዚ ኣሰስመንት ኤግዛሚኔሽን ምስ ገበርናሎም ኣብ ነናቶም ዲስኦርደርስ ወይ ከዓ ፐርሶናሊቲ ዲስኦርደር ንብሎ ማለት እዩ። ዲስኦርደርስ እንታይ እዮም? ካብቲ ንቡር ወፃኢ እንታይነት ማለት እዩ። ካብቲ እንታይነት ወፃኢ ዘይንቡር ዲስኦርደር ክንብሎ ከለና ካብ ንቡር ወፃኢ ማለት እዩ። ዘይንቡር ባህርያት ማለት እዩ። ሕጂ ፓራኖይድ ፐርሶናሊቲ ዲስኦርደር ክንብል ከለና ሓደ ሰብ ደለ ፍርሒ ይፈጥረሉ። ሕጂ ተጠራጣሪ ወይ ዘይኣማኒ ክኸውን ማለት እዩ። ኩሉ ሰብ ከምዚ ክገብረኒ፣ ኩሉ ሰብ ከምዚ ክብድለኒ፣ ኩሉ ሰብ ክሕርቐኒ ይብል ማለት እዩ። ስኪዞይድ ፐርሶናሊቲ ዲስኦርደር፣ እዚ ከዓኒ በይኑ ሃለፍታ ዝኣቱ ወይ ሕሹኽሹኽ ዝሰምዕ ማለት እዩ። ኣንቲ ሶሻል ፐርሶናሊቲ ዲስኦርደር፣ ምስ ሰብ ክሕወስ ዘይምኽኣል፣ ዘይምድላይ። ቦርደርላይን ፐርሶናሊቲ ዲስኦርደር እንታይ እዩ? እቲ ቦርደርላይን ካብቲ ሓደ መንገዲ ሰንከልከል ክትብል እንከለኻ ከዓ ካብቲ ናትካ ቦርደርላይን ቀሪብካ ኣለኻ ማለት እዩ፣ ናብቲ ዲስኦርደር ትኣቱ ማለት እዩ። ናርሲሲስቲክ ፐርሶናሊቲ ዲስኦርደር። ናርሲሲስቲክ ማለት እንታይ እዩ? ሓደ ሰብ ስምዒታት ናይ ሰብ ደይግድሶ፣ ብጭካነ ጥራይ ዝኾነ ነገር ዝገብር እንድሕር ኮይኑ፣ ወይ ከዓ ስምዒት ናይ ሰብ ወይ ከዓ ምሻሎ ኤምፓቲ ወይ ሲምፓቲ ዘይብሉ ሰብ እንድሕር ኮይኑ ብጀካ ንዓይ ዝዓመኒ ወይ ከዓ ብጀካ ንሰብ ጎዲእካ ናይ ምንባር ክእለት ዘለዎ እንድሕር ኮይኑ ሓደ ናርሲሲስት ወይ ከዓ ናርሲሲስቲክ ፐርሶናሊቲ ዲስኦርደር ንብሎ ማለት እዩ። ሕጂ እዚ ንብሎ ዘለና ከዓኒ ኣብቲ ዝበልናዮ ማለት እዩ። ሓደ ማሲ ሓደ ምትህርራም ጥራይ ዝፈቱ እንድሕር ኮይኑ፣ ዘይከውን ሃለውለው ዘለዎ ሓሳባት ዘምፅእ እንተኮይኑ፣ ምትእምማን ምስ ካልኦት ምስ ገድፎ፣ ስምዒት ዘይብሉ ምሻሎ ሰብ ከም ዝበልኩኹም፣ ናርሲሲስት ኮይኑ ቃ ስምዒት የብሉን። ቆንጢኻዮ ወላ ምሻሎ ናይ ሰብ ሂዩማን ዘብለካሲ ወይ ከዓ ሰብ ዘብለካሲ ናይ ሰባት ስምዒታት ምስ ትሕሉ፣ እንደገና ከዓ ናቶም ሲምፓቲ ወይ ከዓ ኢምፓቴቲክ ዝኾነ ኢሞሽንስ ከሎ ዲስፕሌይ ክትገብር ከለኻ፣ ከምኡ እውን ከም ሰብ መጠን እውን ተሓጋጋዚ ወይ ሕያዋይ ክትኮን ከለኻ እቲ ካራክተር ማለት እዩ ዝገልፆ ዘለኹ። ከምኡ ዓይነት ዲስፕሌይ ክትገብር ከለኻ እንድሕር ሩመርስ ወይ ከዓ ክስታይ ዘይብልካ እንድሕር ኮይኑ፣ ናይ ጭካነ ሳዲዝም፣ ሳዲስት እንድሕር ኮይንካ፣ ብጭካነ ዓይነት ትሪኦ እንተኮይንካ ንሓደ ሰብ ከተዕብዮ ዘይኮንካስ ኩሉ ግዜ ትጎድኦ እንድሕር ኮይንካ ወይ ንሰባት ኩሉ ግዜ ኔጌቲቪቲ ትምግቦም ወይ ከዓ እቲ ኣሉታዊ ዝኾነ ኩሉ ግዜ ኣብ ዕለታዊ መግቦም ናይ ተጨቃጫቂ ናይ ተናጋሪ ባህርያት ምስ ዝህልወካ እዚታት እንታይ ይገብረካ ኣሎ? እቲ ከምኡ ዓይነት ትረድ ይመፅእ ኣሎ ማለት እዩ። ሕጂ ከሎ ጌና ግን ከተማዕብሎ ትኽእል ኢኻ፣ ሂዩማን ክትከውን ትኽእል ኢኻ ማለት እዩ። ከመይ ጌርካ ዲቨሎፕ ትገብሮ? ነታ ኩሉ ግዜ ኔጌቲቪቲ ትመፀካ ከላ ብፖዚቲቪቲ ክትመልኣ ኣለካ ማለት እዩ። ኢስት ኣፍሪካ ሓፈሻዊ ሕክምና ኩሉ ዓይነት ኣሳልጦ ናይ ጥዕና ማለት ናይ ውሽጣዊ ኣካላት ክንረአ እናሃሊና፣ ከምኡ እውን ናይ ስኒ፣ ናይ እዝኒ፣ ናይ ዓይኒ፣ ኣብ ሰለስቲኡ ጨንፈራት ኣለና። ሓደ ኣብ ካባላጋላ እታ ሜን ማለት እያ እዚኣ፣ እተን ካልኦት ከዓ ኢንዴባን ቡንጋን ማለት እዩ። ዝኾነ ናይ ኢመርጀንሲ ወይ ሓደጋ ምስ ዘጋጥመና ህፁፅ ረድኤት እውን ክንረኽበሉ ንኽእል ኢና። ንዝያዳ ሓበሬታ ብቁፅሪ ቴሌፎንና ጌርኩም ክትድውሉ ትኽእሉ ኢኹም። 07 50 00 00 42። ኢስት ኣፍሪቃ ሓፈሻዊ ሕክምና። ኢስት ኣፍሪቃ ሓፈሻዊ ሕክምና ከም መቐጸልታ ዝህቦ ዘሎ ስሩዕን ጽፉፍን ኣገልግሎት ጥዕና ሕብረተሰቡን ዕግበት ዓማዊሉን ቅድሚ ኩሉ ሰሪዑ፣ እንሆ ነታ ኣብ ከተማ ካምፓላ ካባላጋላ ጥራይ ተደኲና ዝነበረት ናይ ጥዕና ኣገልግሎት ትካሉ ዕብየት ብምግባር ኣብ ክልተ ከባቢታት ከተማ ካምፓላ ማለት ኣብ ቡንጋን ካፑሱን ጨንፈራት ከፊቱ ዓማዊሉ ኣብ ምእንጋድ ይርከብ። ኢስት ኣፍሪቃ ሓፈሻዊ ሕክምና ብቋንቋናን ብብሉጻት ደቂ ዜጋታትና ሰብ ሞያ ውሑስን ጽፉፍን ናይ ጥዕና